ሰላም ሰላም ክቡራት ተዓዘብትና፣ ንሎማዓንቲ ብዛዕባ ኒኮላስ ተስላ ሒዘልኩም ቀሪበ ኣለኹ። ሓቢርና ንከታተል። ኩሉ ግዜ ሓይሊ መብራህቲ ክንብል ከለና ብቐዳምነት ዝዝከረና ቶማስ ኤዲሰን እዩ። እንተኾነ ግን ኣብ ዓውዲ ሓይሊ መብራህቲ ዓቢ ኣበርክቶ ዘለዎ ከምቲ ዝድለ ዘይዝከር ኒኮላስ ተስላ ይበሃል። ኒኮላስ ተስላ AC ሓይሊ መብራህቲ ወይ ከዓ ኣልተርናቲንግ ካረንት ከምኡ እውን ዋየርለስ ቴክኖሎጂ ከምኡ ከዓ ራጅን ካልእን ዓቢ ኣስተዋጽኦ ዘካየደ መሃዚ እዩ። እንተኾነ ግን ምስ ኩሉ ብቕዓቱ ብ1943 ኣብ ኒውዮርከር ሆቴል ኣብ 86 ዕድሚኡ ብዕዳን ድኽነትን ከምኡ ከዓ ብሕታውነትን መይቱ ዝተረኽበ መሃዚ እዩ። ኒኮላስ ተስላ ብ1856 ኣብ ክሮኤሽያ ዝተወልደ ሰርቢያዊ እዩ። ኣቦኡ ከዓ ቀሺ ናይ ሰርቢያን ኦርቶዶክስ እዩ ዝነበረ። ኒኮላስ ተስላ ኣብ ግዜ ነጎዳን በርቅን ስለ ዝተወልደ እታ ነዲኡ ተሕርሳ ዝነበረት መሕረሲት ከምዚ ክትብል ተነበየት፣ "እዚ ህፃን ውላድ ጸልማት ክኸውን እዩ" ከዓ በለት። እንተኾነ ግን ወላዲት እቲ ህፃን ኣይፋሉን፣ "እዚ ቆልዓ ውላድ ብርሃን ክኸውን እዩ" በለታ። ኒኮላስ ተስላ ወዲ 5 ዓመት ከሎ ዓቢ ሓዉ ካብ ፈረስ ወዲቑ ክመውት ስለ ዝረኣየ ህይወቱ ሙሉእ የሳቕዮ ነበረ። ካብ ቁልዕነቱ ኣትሒዙ ከዓ ዝተፈላለየ ራእይታትን ከምኡ ከዓ ብርሃንን ኣብ ኣእምሮኡ ይረኣዮ ነበረ። ንኹሉ ዝምህዞ ዝነበረ ምህዞታቱ ከዓ ኣብ ኣእምሮኡ ንኽስእሎ ኣሽገርን ነበረ። ንኹሎም ዝምህዞም ዝነበረ ከዓ ኣብ ስእሊ ንኽስእሎ ኣየድልዮን ነበረ። ኣብ ግብሪ ክሰርሖ ከሎ ልክዕ ከምታ ኣብ ኣእምሮኡ ዝተሳእለት ገይሩ እዩ ዝሰርሓ ዝነበረ። ኒኮላስ ተስላ ናይ ምህዞ ክእለቱ ጽልዋ ናይ ኣዲኡ ምንባሩ ይገልጽ። ምኽንያቱ ወላዲቱ እውን ዝተፈላለየ ምህዞታት ትምህዝ ከም ዝነበረት ይግለጽ። ኣቦኡ ንኒኮላስ ተስላ ወዱ ከምኡ ቀሺ ክኾነሉ ይብህግ ነበረ። መንእሰይ ተስላ ግን ኣብ ኢንጂነሪንግ ይግደስ ነበረ። መንእሰይ ተስላ ብሕማም ሽሮኽ ምስ ተጠቕዐ ኣቦኡ ኸዓ ከምዚ ክብል መብጽዓ ኣተወሉ፣ "እንተ ደኣ ካብዚ ሕማም ድሒንካ ናብ ቤት ትምህርቲ ኢንጂነሪንግ ክሰደካ እየ" በሎ። ኣጋጣሚ ወዱ ካብ ሞት ስለ ዝደሓነ ናብ ቤት ትምህርቲ ኢንጂነሪንግ ከዓ ለኣኾ። ከም ውጽኢቱ ከዓ ኒኮላስ ተስላ ወዲ 19 ዓመት ምስ ኮነ ኤሌክትሪካል ኢንጂነሪንግ ኣብ ፖሊቴክኒክ ኢንስቲትዩት ግሬዝ ኣውስትራልያ ይመሃር ነበረ። ከምኡ ከዓ ሓደ ካብቶም ከዋኽብቲ ተምሃሮ እታ ቤት ትምህርቲ ክኸውን ከኣለ። እንተኾነ ግን ወልፊ ጠላዕ ስለ ዘማዕበለ ናይ ትምህርቱ ገንዘብ ወዲኡ ትምህርቱ ከቋርጽ ተገደደ። ብ1884 ኒኮላስ ተስላ ናብ ኣሜሪካ ኒውዮርክ ሲቲ ክስደድ ከኣለ። ኣብ ጅቡኡ ከዓ 4 ሰናቲም ጥራይ ነበርኦ። ኣብኡ ከዓ ምስ ቶማስ ኤዲሰን ክላለን ምስኡ ከዓ ክሰርሕን ዕድል ረኸበ። ቶማስ ኤዲሰን ከዓ ነታ DC ሞተሩ ንኸማዕብለሉ ሓተቶ። እንተ ኣመሓሽዋ ከዓ 50,000 ዶላር ክህቦ ምዃኑ ነገሮ። ኒኮላስ ተስላ ከዓ ነታ ዳይሬክት ካረንት ወይ ከዓ DC ምስ ኣማዕበላ ቶማስ ኤዲሰን ከም ዘይከፍሎ ኣስተብሃለ። ከምኡ ከዓ ኒኮላስ ተስላ ኣብ ኣልተርናቲንግ ካረንት ወይ ከዓ AC የተኩር ስለ ዝነበረ ቶማስ ኤዲሰን ከዓ ኣብ DC ወይ ከዓ ዳይሬክት ካረንት ይግደስ ስለ ዝነበረ ክሰማምዑ ኣይከኣሉን። ምኽንያቱ AC ናይ ኒኮላስ ተስላ ክትዕብልል ስለ እትኽእል እታ ናቱ DC ወይ ከዓ ዳይሬክት ካረንት ክትዓብዩ ዝደሊ ዝነበረ። ከም ውጽኢቱ ከዓ ክፈላለዩ ከኣሉ። ናቱ ኦፊስ ከፊቱ ከዓ ኣብዚ ግዜ ኣብ ሙሉእ ዓለም ተዘርጊሑ ዝርከብ AC ፓወር ሲስተም ከማዕብል ከኣለ። ኒኮላስ ተስላ AC ሲስተም ምስ ኣማዕበለ ካብ ኣሜሪካዊ ኢንጂነር ከምኡ ከዓ ቢዝነስማን ጆርጅ ዌስቲንግሃውስ ኣቓልቦ ረኸበ። ፍቓድ ናይ AC ከዓ ካብ ኒኮላስ ተስላ ብ60,000 ዶላር ክገዝኦ ከኣለ። ጠለብ AC ሲስተም እናዓበየ ምስ መጸ ከዓ ተስላን ዌስቲንግሃውስን ምስ ቶማስ ኤዲሰን ኣብ ውድድር ክኣትዉ ከኣሉ። ቶማስ ኤዲሰን DC ሲስተም ወይ ከዓ ዳይሬክት ካረንት ናብታ ሃገር ክዝርግሕ መደብ ነበሮ። እንተኾነ ግን ዌስቲንግሃውስ ኮርፖሬት ወይ ከዓ ናይ ተስላ AC ኣልተርናቲንግ ካረንት ከም ቀረብ ሓይሊ መብራህቲ ኣብ ሙሉእ እታ ሃገር ንኽዝርጋሕ ተመርጸ። ብ1895 ኒኮላስ ተስላ AC ሃይድሮኤሌክትሪክ ፓወር ፕላንትስ ብጸዓት ናይ መንጫዕጫዕታ ማይ ዝሰርሕ ሓይሊ ኤሌክትሪክ መሃዘ። እዚ ኸኣ ካብ ኒጋራ ፎልስ ክጥቀመሉ ከኣለ። ነቲ ካብኡ ዝተመንጨወ ሓይሊ ኤሌክትሪክ ንከተማ ቡፋሎ ኒውዮርክ ሲቲ ክዝርግሖ ከኣለ። ኒኮላስ ቴስላ ኣብ 19 ክፍለ ዘመን ቴስላ ኮይል ክምህዝ ከኣለ። ኣብ ዋየርለስ ቴክኖሎጂ ዓቢ መንጠሪ ባይታ ኸኣ ክጻወት ከኣለ። በቲ ዝመሃዞ ኮይል መጽናዕቲ ኣብ ኤክስሬይ ራጂ ከምኡ ኸኣ ሬድዮ ከምኡ እውን ዋየርለስ ፓወር ፍሎረሰንስ ክገብር ከኣለ። ኒኮላስ ቴስላ ከም ውጽኢት ብቕዓቱ ኣብ 2023 ኒኮላስ ቴስላ ንስርሑን ንኽብሩን ዝገልጽ ኣብ 2023 ጉጅለ ኢንጂነሪንግ ቴስላ ሞተርስ መስረቱ። ናይ መኪና ካምፓኒ ኮይና ብሽም ቴስላ ዝተሰመየት እያ። ዕላምኦም ከኣ ናይ መጀመርያ ሙሉእ ብሙሉእ ብናይ ሓይሊ ኤሌክትሪክ እትሰርሕ መኪና ንኸማዕብሉ እዩ ዝነበረ። ኣንተርፕረኒር ከምኡ ኸኣ ኢንጂነር ኢሎን ማስክ ልዕሊ 30 ሚልዮን ዶላር ኣብ ቴስላ ዓቢ ኣበርክቶ ብምግባር ኣብ 2004 ከም ኮ-ፋውንደር CEO ናይታ ካምፓኒ ኮይኑ ከገልግል ከኣለ። ኣብ 2008 ከኣ ካምፓኒ ቴስላ ናይ መጀመርታ ብኤሌክትሪክ እትሰርሕ መኪና ዘ ሮድስታር ከማዕብሉ ከኣሉ። AC ሞተር ናይ ኒኮላስ ቴስላ ኣብ ሓጻቢት ማሽን ከምኡ ኸኣ መንቀጺ ጨጉርን ኤር ኮንዲሽንን ክንረኽቦ ንኽእል። ኒኮላስ ቴስላ ምልክታት ሕማም ኦብሰሲቭ ኮምፕለሲቭ የርኢ ነበረ። ኣብ ጽሬት ከኣ ካብ ዓቐን ንላዕሊ ይግደስ ነበረ። ዝኾነ ሰብ ሰላም እንተ ደኣ ኢልዎ ኸኣ የእዳዉ ይሕጸብ ነበረ። ኣብ ዝጓዓዘሉ ግዜ ኸኣ ስጉምቱ ይቖጽር ነበረ። ከምኡ እውን ኣብ ቁጽሪ 3 ዓቢ ተገዳስነት ነበሮ። ኒኮላስ ቴስላ ኣብ ግዜ ዕቤቱ ረጋቢት ይፈቱ ነበረ። ብፍላይ ከኣ ጻዕዳ ርግቢት ይፈቱ ነበረ። ሓደ መዓልቲ ኸኣ ኣብቲ ዝነብረሉ ዝነበረ ሆቴል እታ ጻዕዳ ርግቢት ብፍኒስትራ መጻቶ። ክትመውት ምዃና ክትሕብሮ ከም ዝመጸት ከኣ ይኣምን ነበረ። ካብ ኣዒንታ ኸኣ ክልተ ብርቱዓት ጨረርታ ናይ ብርሃን ይርአ ነበረ። ካብቲ ቅድሚ ሕጂ ዝሰርሖ ዝነበረ ሓይሊ መብራህቲ ዝብርትዕ ከም ዝነበረ ኸኣ ይገልጽ። እታ ርግቢት ከኣ ኣብ ኣእዳዉ ዓረፈት። ኒኮላስ ቴስላ ኸኣ ኣብታ ህሞት ናይ ህይወቱ ስራሕ ከም ዘብቅዐ ተረድአ።